ሰላም፣ ከመይ ቀኒኹም ክቡራት ተኸታተልቲ? ሰሙናዊ በዚ መዓልትን በዚ ሰዓትን ናባኹም ዝቐርብ መደብ ዘተ ስፖርት እንሆ ሎሚ ይፍልም ኣሎ። ኣብ ናይ ሎሚ ክንድህስሶ መሪጽና ዘለና ክቡራት ተዓዘብቲ፣ ሃገራዊት ጋንታ ፈደሬሽን ሰደቓ ቴኒስ ኤርትራ ኣብ ኣህጉራዊ ማለት ዞባዊ ውድድር ናይ ኣፍሪቃ ተሳቲፋ ዘዕግብ ውጽኢት ሒዛ ናብ ሃገራ ተመሊሳ ኣላ። እዚ ውድድር እዚ ካብ 30 ሕዳር ክሳብ 2 ታሕሳስ 2018 እዩ ተኻይዱ። ስለዚ ብዛዕባ እዚ ዝምልከት ዝድህስስ ኣርእስቲ ሒዝና ኢና ቀሪብና ዘለና። ምሳይ ድማ ሓደ ጋሻ ኣሎኒ። እዚ ጋሻይ ድማ መምህር ስምኦን የማነ ይበሃል። ኣብ ሃገራዊ ፈደሬሽን ሰደቓ ቴኒስ ኤርትራ ሓላፊ ውድድርን ስነ ስርዓትን እዩ። መምህር፣ እንኳዕ ደሓን መጻኻ። ኦኬ፣ እንኳዕ ደሓን ጸንሑ። ሕራይ፣ እሞ ፈለማ ስለቲ ግዜኻ ኣዝየ እየ ዘመስግን። ብምቕጻል ምስ ተዓዘብቲ ሌላ ምእንቲ ክኾነና፣ እዚ ዓይነት ውድድር ከመይ እዩ? ብሌላ ሽዑ ናብ እቲ ካልእ ሕቶታትና ክንስዕብ። ኣቐዲመ ኣብ ሚኒስትሪ ዜና ዘተ ስፖርት ብዛዕባ ኣብ ሩዋንዳ ዝተጻወትናዮ ናይ ኢስት ኣፍሪካን ሻምፒዮንሺፕ ኢሂን ሚሂን ንኽንበሃል ጋዜጠኛ ሚካኤል ስለ ዝዓደምካና ብሽመይን ብሽም ፌደሬሽን ከመስግን ይደሊ። ቀጺለ፣ ሰደቓ ቴኒስ ክንብል ከለና ቴብል ቴኒስ ኣብ ሓደ ካብ ኣብ ኢንዶር ጌም ኢልና ካብተን ዝጸወታ ጸወታታት እየን። ኩሉ ዕድመ ክጻወተን ዝኽእል፣ ዓቢ ኹን ንእሽተይ ክጻወተን ዝኽእል ዓይነት ስፖርት እዩ። ብዙሕ ዓይነታት ተጻወትቲ እውን ኣለዉ። ገሊኦም ጋሬጅ ፕሌየርስ ኢልና ንጽውዖ። ጋሬጅ ፕሌየርስ ከም ፋን ወይ ከዓ ንምዝንጋዕ ኢሎም ዝጻወቱ፣ ንምዝንጋዕ ኢሎም ኣብ ዝኾነ ክለባት ይኹን ኣብ ዝኾነ መዘናግዒ ቦታታት ንረኽቦ ዝጻወቱ፣ ዝወዳደሩ ዓይነት ተጻወትቲ እዮም። ገሊኦም ጀመርቲ ኣለዉ። ጀመርቲ እውን ካብቲ ቤዝ ስኪል ናይቲ ናይ ቴብል ቴኒስ ካብኡ መባእታዊ ፈሊጦም እዮም ዝጅምሩ ማለት እዮም። ገሊኦም ተጻወትቲ እውን ኢንተርሚዲየት ኣለዉና። እቶም ኢንተርሚዲየት ተጻወትቲ ንብሎም እውን እቲ ሕግታት ናይቲ ቴብል ቴኒስ ፈሊጦም፣ ነቲ ዓይነታት ጸወታ ሓደ ብሓደ ነቲ ስኪል ትሬኒንግ ዝገብሩሉ ብስሩዕ ኮች ገይሮም ማለት እዮም፣ ኣሰልጠንቲ ገይሮም ዝጻወትዎ ማለት እዮም። ካብኡ ኣድቫንስድ ዝበሃሉ ፕሌየርስ እውን፣ እሶም እውን ኣብ ዝተፈላለየ ቶርናመንት ክጻወቱ ዝበቕዑ፣ ክጻወቱ ዝኽእሉ ተጻወትቲ፣ እሶም እውን ኣድቫንስድ ፕሌየርስ ኢልና ንጽውዖም። ካብኡ ቀጺልና ፕሪ ፕሮፌሽናል ፕሌየርስ ዝበሃሉ ኣለዉ። ድሕሪኡ እውን ፕሮፌሽናል ተጻወትቲ ኢልና ኣብ ሽዱሽተ ኢና እቶም እቲ ዝጻወቱ ተጻወትቲ ክንመቓቕሎ ንኽእል ማለት እዩ። ኣብ ሓደ ቴብል ቴኒስ ክልተ ተጻወትቲ እዮም ክጻወቱ ይኽእሉ፣ በብክልተ እውን ክጻወቱ ይኽእሉ እዮም። ኣብ መንጎ ሓንቲ ነት ብምግባር ዝኾነ ቴብል ከም መጻወቲ ክትጻወተላ ትኽእል ኢኻ። ግን ኣብ ቫራይቲ ኣለዎ እቲ ዓይነት ኣጻወታ። ገሊኡ ብናይ ሲንግል ክትጻወቶ ትኽእል ኢኻ፣ ገሊኡ እውን ብናይ ዳብል፣ ክልተ ወዳት ክልተ ኣዋልድ ኮይኖም ክጻወትዎ ይኽእሉ እዮም። ገሊኡ እውን ብሚክስድ፣ ሓደ ወዲ ሓንቲ ጓል ምስ ሓደ ወዲ ሓንቲ ጓል። እቲ ቶርናመንት ከምዚ ገይሮም እዮም ዝስራዕ ማለት እዩ። ቴብል ቴኒስ መዓስ ተኣታትዩ እንድሕር ኢልናዮ፣ ኣብ ኢንግላንድ እዩ ተኣታትዮ ኣብ 1800 መጀመርታ፣ ኣብ ግዜ ክራማት ቁርተይ እቲ በረድ ዝኾነሉ ግዜ፣ ኣፍተር ዲነር፣ ድሕሪ ድራር ስኒ፣ እቲ ኣብ ውሽጢ ቴብል፣ ኣብ ውሽጢ ገዛ ኮይኖም እንዳተጻወቱ እቲ ቴብል ቴኒስ ኣተኣታትዮም ኣብ 1800ታት ማለት እዩ። ብድሕሪኡ ቀጺሉ ኣብ 1900 ኣብ USA ኣብቲ ናይ ካምፕታት ኣብኡ ፒንግ ፖንግ ኢሎም ሽም ሂቦሞ። ከምኡ እንዳበለ እንዳስፋሕፍሐ ኣብ ኢሮፕ ቶርናመንት ክሰርዑ ጀሚሮም ማለት እዩ። ቀጺሉ ኣብ 1950ታት ኣብ ጃፓን፣ ኣብ 1960ታት ከኣ ኣብ ቻይና ተፈታዊ ዓይነት ስፖርት ኮይኖም ዓብለልቲ እውን ክኾኑ ክኢሎም ኣብቲ ዓይነት ራኬትን ኣብቲ ዓይነት ሙቭመንት ብምምሕያሽ ማለት እዩ። ኣብ ታሪኽ እንድሕር ገንጺልና ናይ ቴብል ቴኒስ፣ ገሊኦም ቴብል ቴኒስ ከም ምንታይ ገልጽዋ፣ ዲፕሎማቲክ ፒንግ ፖንግ ኢሎም ይጽውዑ እዮም። ስለምንታይ ኣብቲ ምዝዛም ናይ ዝሑል ኲናት ኣብ መንጎ ኣሜሪካን ቻይናን ዝነበረሉ 1971 ስለ ዝነበረ ከም ናይ ሰላም ትፍለጥ ዓይነት ስፖርት እያ ማለት እዩ። ቴብል ቴኒስ ዝኾነ ቴብል ዋላ ከም ቴብል ክንፃወተሉ ዋላ ንኽኣል ዳ እምበር በቲ ናይ ITTF፣ ኢንተርናሽናል ቴብል ቴኒስ ፌደሬሽን፣ እቲ ብራኸ ካብ መሬት ሜትሮን ፈረቓን ብርኽ ክትብል ክትኽእል ኣለዋ። ንውሓታ እውን 2 ሜትሮን 74 ሴንቲሜተር ክትኾን ኣለዋ። እቲ ናይ ነት እውን 15 ሴንቲሜተር ብራኸ ክትህልዋ ኣለዋ ማለት እዩ። እቲ ትፃወተሉ ራኬት ልዕሊ 85 ሚእታዊት ብዕንጨይቲ ዝተሰርሐ ክኾን ክኽእል ኣለዎ። ካልእ ግን ዝኾነ ፋይበር ክትውስኸሉ ትኽእል ኢኻ በቲ ሕጊ ናይቲ ITTF ማለት እዩ። ከምኡውን ኩዕሶ ብፕላስቲክ እያ ትስራሕ። ቅድሚ ሕጂ 38 ሚሊሜተር ዲያሜተር ነይርዋ። ሕጂ ግን ኣብ ሰዓት እዚ ካብ 2000 ንድሓር ዘሎ ግን ኣብ 40 ሚሊሜተር ዲያሜተር ኣለዋ። እንደ 2.7 ግራም ከዓ ትምዘን። እዚ ግን ናይ ITTF ፅሑፍ ክህልዎ ኣሎ ሪኮግናይዝ ንክኸውን ማለት እዩ። ራይት። ስለዚ ትህበና ፀናሕካ ኣዝየ እናመስገንኩ ናብታ ካልኦት ሕቶ ክቕፅል እሞ እዚ ሃገራዊ ፌደሬሽን ሰደቓ ቴኒስ ኤርትራ ዘለዎ ዘካይዶም ዘሎ ዕማማት ከመይ ይመስል? እቲ ዕማማቱ ምስ ዘካይዶም ዘሎ ንጥፈታት ከመይ እዮም? ንጥፈታቱን ዕማማቱን እዚአን ክትገልፀልና። እዚ ፌደሬሽን ሰደቓ ቴኒስ፣ ሃገራዊ ፌደሬሽን ሰደቓ ቴኒስ ኤርትራ ዕማማቱ ምስ ሚኒስትር ትምህርቲ ምስ ዞባታት ተሸሃሪኹ ኣብ ንኣሽቱ ኣብ ተምሃሮ እንዳገበረ እዩ እቲ ንጥፈታት ዘካይድ። እቲ ዕማማታት እውን ክልተ ግዜ ናይ ሌቨል 1 ኮርስ ሰሪዑ ማለት እዩ። ካብቲ ዝመስረተሉ 2016 ናይ 2 ዓመት ዕምሪ ዘሎ ካብ 2016 ንድሓር ክልተ ግዜ ናይ ሌቨል 1 ኮችንግ ኮርስ ሂቡሎ። እሱ እውን ኣብ መወዳእታ ናይ 2016 ብሚስተር ብራውን ኣብ ኣስመራ ተዋሂቡ ናይ 26 ኣሰልጠንቲ ማለት እዩ። ኣብ 2018 ቅድሚ 2 ወርሒ ኣቢሉ ማለት እዩ ከዓ ራምዚ ኣፍሪካን ዲቨሎፕመንት ማናጀር ዘሎ ሕጂ እሱ እውን ኮችንግ ኮርስ ናይ ሌቨል 1 ኮርስ ን20 ኣባላት ናይ ቴብል ቴኒስ ተዋሂቡ። ቶታል 46 ተፃወትቲ ኣለዎ፣ ኮችስ ሰልጢኖም ኣለዉ። ሕጂ እዚኦም ዝመፁ ኣሰልጠንቲ ግን ካብ ዝተፈላለዩ ዞባታትን ኣብ ሚኒስትሪ ዲፈንስ፣ ካብ ሚኒስትሪ ምክልኻል፣ ካብ ሚኒስትሪ ትምህርትን ካብ ሃየር ኤዱኬሽን ዝተሓወስዎም ስለ ዝነበረ እቲ ዝርግሐ ኣብ ኩሉ ዞባታትን ኣብ ኩሉ ሚኒስትሪታትን ንክስፋሕፍሕ ቴብል ቴኒስ እቲ ፌደሬሽን ይፀቅጥ ኣሎ። ዕላማታቱ እንድሕር ርኢና ዕላማታት ናይ ቴብል ቴኒስ ኣብ 2024 ኣብ ኦሎምፒክ ሙሉእ ስታፌ ንክህልወና እዩ። ኣብ ውሽጢ ሃገር እውን ኣብ ኩሉ ዞባታት ቴብል ቴኒስ ተዘርጊሓ ከም ተፈታዊት ዓይነት ስፖርት ንክትኸውን እዩ ማለት እዩ። ከምኡውን ኣብ ኣፍሪቃ እንተወሓደ ኣብ ራንኪንግ ቤስት ፋይቭ ክንከውን እዩ። ሕጂ እዚ ኣምፂናዮ ዘለና ዓወት እውን ናብኡ ገፁ ዝመርሐና ዘሎ እዩ። ፅቡቕ። ሕራይ እሞ ናብ ናይ ሎሚ ኣርእስትና ናብኡ እናሰገርና ኢና። ኤርትራ ኣብዚ ኣብ ኪጋሊ ርእሰ ከተማ ሩዋንዳ ክትሳትፎ ዝቕነየት ናይ ኣህጉርና ውድድር ማለት ከ ናይ ምብራቕ ኣፍሪቃ ውድድር ብኸመይ እያ ክትሳተፍ ክኢላ? እሶም ኣብ ናይ ኢስት ኣፍሪካ ሻምፒዮንሺፕ ንክንሳተፍ ዕድመ ሰዲዶምልና። ኣብቲ መጀመርታ ነዚ ወርሒ 11 ኣብቲ መጀመርታ ስለ ዝሰደዱልና ንሕና ኣብ ክንሳተፍ ክኢልና ማለት እዩ። ሕራይ እሞ ኣብዚ ውድድር እዚ ንኤርትራ ዝወከሉ ስፖርታውያን ከመይ እዩ ነይሩ? እቲ ምድላዋቶም ከ ከመይ ይመስል? መን መን እዮም እቶም ስፖርታውያን ክንፈልጥ? እቲ ስፖርተኛታት ዩኤል ሚካኤል ዝበሃል ካብ ወዲ 14 ሕጂ ናብ 15 ዝገማገም ዘሎ ቆልዓ እዩ። ብጣዕሚ ንፉዕ እዩ። ሳራ መንግስታብ እውን 17 ሕጂ ናብ 18 ትኸይድ ዘላ እያ። እቲ ግጥም ትሕቲ 18 ስለ ዝብል ዝነበረ እዚኦም እውን ፊት ኮይኖም ስለቲ ብሃገራዊ ፌደሬሽን ስለ ዝረኸቦም ንዖም ሰሌክት ገይሮም ከም ዝፃወቱ ተገይሩ ማለት እዩ። እዞም ተወዳደርቲ ሕጂ ካብ ውሽጢ ዓዲ ዝኸዱ ተወዳደርቲ ድዮም ወይስ ካልእ ኣገባባት ዝተጠቀምኩሞ ነይሩ? ኣብ ቴብል ቴኒስ ኣብ ውሽጢ ሃገር ኣብ ደገን ብዙሓት ተፃወትቲ ኣለዉ። እዚ ሚዛኖም ክትሪኦም ከለኻ እውን ኩሎም ንፉዓት እዮም። ናይ ዩኤል እንድሕር መፂና ዩኤል ብጣዕሚ ኣብዚ ክረምቲ ክረምቲ መመፂኡ ስለ ዝፃወት። ኣበይ እዩ ዝነብር ማለት እዩ? ብሽወደን እዩ ዝቕመጥ። ሽወደን። ኣብ ሽወደን ይቕመጥ። ንፉዕ ተፃዋታይ፣ ካብ ግዜ ናብ ግዜ እውን እቲ ብቕዓቱ እንዳደለበ ስለ ዝኸደ ቀፃሊ ኮንታክት እውን ምስቲ ፌደሬሽን ስለ ዘለዎ ንዑ ኣብ ትሕቲ ዕድመ ራንክ ናምበር 1 ኣለዎ። ኣብቲ ክረማት ነካይዶ ግጥማት ንኩሎም ቁፅሪ 1 ስለ ዘሎ ኣብ ቁፅሪ ንዑ ሰሌክት ገይርናዮ ማለት እዩ። ናይ ሳራ? ናይ ሳራ ተመሳሳሊ እዩ። ብቕዓት ናይ ሳራ ብቪድዮ ቀፃሊ ንሪኦ ኢና። ቀፃሊ ትሬኒንግ ኣብ ምግባር እያ ትርከብ። ኣብ ብቕዓት ናይቲ ሃገራዊ ፌደሬሽን እንድሕር መፂና ኣብ ትሕቲ ዕድመ ሕጂ እዮም ዝስረቱ ዘለዉ። ስለዚ ኣብዚ ክንሳተፍ እንድሕር ኮይና ሳራ ብጣዕሚ ብልፅቲ ስለ ዝነበረት ንዓ ክነሳትፋ ክኢልና። ኦኬ፣ እሳ ኸ ኣበይ እያ ትቕመጥ? እሳ ኣብ ዓዲ እንግሊዝ እያ ትቕመጥ። ኦኬ፣ ስለዚ እዞም ስፖርታውያን ሓደ ኣብ ሽወደን ሓንቲ ድማ ኣብ ዓዲ እንግሊዝ ዝርከቡ ዜጋታት እዮም ማለት እዩ። እሞ ብኸመይ እዮም ናብ ሩዋንዳ ኣምሪሖም? ኣብዚ ናይ ልምምድ ግዜ ነይርኩም ድዩ ወይስ ከመይ ነይሩ ከተብርሃለይ ምደለኹ? እዋ፣ እቲ ኮንታክት ምስ ኣለዎ ንሕና ዳይሬክት ኣብኡ ንክንራኸብ እዩ። እቲ ግዜ እውን ሓፂር ስለ ዝነበረ ዕለት 27 ንክንብገስ እሞ ዕለት 29 እውን እቲ ፀወታታት ኢንፎርም ጌርናስ ናብ ዕለት 30 ክንኣቱ እዩ እቲ መደብ ነይሩ። ግን እቲ ግዜ ስለ ዘይነበረ ዩኤል ኣብኡ ፀኒሕና፣ ሳራ እውን ኣብ ኣዲስ ኣበባ ፀኒሓትኒ፣ ኣነ ብሓንሳብ ከድና ማለት እዩ። ኣብ ዕለት 29 ኣብቲ ናይ ሰዓት 3 ለይቲ ኣብኡ ኣቲና ማለት እዩ። ስለዚ ናይ ምድላው ግዜ እንተዘይነይርኩም ኣብኡ ከለኹም ብቐጥታ ኢኹም ናብዚ ውድድር ዝኣቲኹም ኣለኹም ማለት እዩ? እወ፣ ድሕሪ 3-4 ሰዓት ምስ ደቀስና ኢና ናብቲ ፀወታ ኣምሪሖምና። ኣብቲ ፀወታ ግን መጀመርታ ናይ ቲም ፀወታ እዩ ነይሩ፣ ናይ ጋንታታት። ሕጂ ንሕና ሓደ ተፃወትቲ ስለ ዘምፀና ኣብ ናይ ጋንታ ኣይተሳተፍናን። ሕጂ ኣብኡ ትሬኒንግ ንገብር ነርና፣ እተን እንዳተፃወታ እተን ካልኦት ሃገራት። ንሕና ግን ትሬኒንግ ንገብር ነርና። ፕላስ እውን ናይ ክልቲኦም ብቕዓት ኣብቲ ሚክስድ ሳራ ሌፍት ዲፈንደር እያ፣ ኣብ ምክልኻል እያ ዝበዝሕ ፀወታ። ራኬታ እውን ፍልይ ዝበለ እዩ። ዩኤል እውን ኣብ ኣታከር እዩ ዝዛዘወ፣ ኣብ ምጥቃዕ ዘድሃበ እዩ። ፕላስ እውን ፀጋማይ ኢዱ ስለ ዝፃወት ዝነበረ እቲ ትሬኒንግ ኣብ ዕለት 30 ኣብቲ ናይ ንጎ ሙሉእ መዓልቲ ክንገብር ውዒልና ማለት እዩ። ስለዚ ንምውሃዱ ከመይ ነይሩ? ማሲ ሕፅረት ነይርዎ ዶ ወይስ እቲ ዝነበረ ብድሆታስ ከም ናብ ረብሓ ተቐይሩ እዩ? ከመይ ምረኣኻዮ? እወ፣ ሕፅረት ነይርዎ እዩ። ክንኣቱ ከለና ምናልባት ኣብ ዕለት 27 ኣቲና ምስ ዝነብር ሓደ እቲ ካልቸር ናይቲ ቦታ ምስ ፈለጥናዮ፣ ናይቲ ኩነታት ኣየር ትሪኦ ኢኻ፣ ቁርብተይ ሙቐት እዩ ፀኒሑ። እቲኦም ብቕዓት ናይቶም ተፃወትቲ እውን ምስ ኣላለናዮ ቀልጢፍና፣ ግን ነዚ ተፃዊርና ኢና ቀልጢፍና ግን ኣድህቦና ናብቲ ጌምስ ኣብ እንዳፅናዕና ስለ ዝኸድና ክንዕወት ክኢልና ማለት እዩ። ፅቡቕ። መወዳድርትኹም ኣብዚ ውድድር ዝነበራ ሃገራት ክትጠቕሰለይ መን መን እየን ነይረን? ኬንያ ነይሮም። ንፉዓት ተፃወትቲ ሒዞም እዮም መፂኦም። ኡጋንዳን ሩዋንዳን ዝያዳ ክልቲኦም እውን መተሃላለኽቲ ስለ ዝነበራ ኣብቲ ናይ ሃይ ስኩል ዝነበረሉ ግዜ ሒዞም፣ ዝበዝሑ ተፃወትቲ እውን ናይ ሩዋንዳ ኣብ ቻይና ሰልጢኖም እዮም ኣብኡ ናብቲ ግጥም መፂኦም። ከመይ ነይሩ ተመክሮ? ብጣዕሚ ንፉዓት እዮም ተፃወትቲ ፀኒሖምና። ብሕልፊ ኣብ ሩዋንዳ ካብ ሓደ ናብ ሓደ ዝበላለፁ ኣይነበሮም። ኩሎም ማዕረ እዮም፣ ብጣዕሚ እዮም ሓያላት። ሕጂ ኣብቲ ዝገበርናዮ ግን ሓደ እቲ ቴክኒክ ናይቲ ተፃወቲ ነላልዮ ነርና። ክፃወቱ ከለዉ ትዕዝብቲ ንወስድ ቀቀዲሕና፣ እዚ ከምዚ ይፃወት እንዳበልና ሂንሜን እንዳተባሃልና ስለ ንኸይድ ዝነበርና ክንብሎም ክኢልና ማለት እዩ። ካልኣይ ተመክሮ ተፃወቲ፣ ናትና ተፃወቲ ቀፃሊ ቶርናመንት ኣካይዱ እዮም። ኣፍተር ድሕሪ ፀወታ ድሕሪ ትሬኒንግ ቀፃሊ ኮምፒቲሽን ስለ ዘካይዱ እቲ ልምዲ ናይቲ ፀወታ ነይርዎም እዩ እዚኦም ናትና ተፃወቲ። ኣብቲ ሕግታት እውን ምፍላጥ ናይቲ ፀወታ እውን ነይሩ እዩ። ኣነ ቀፃሊ ከይከይዳ ነቲ ራንኪንግ ከመይ ገይሮም የቐምጥዎ፣ እቲ ዝበርትዐ ምስቲ ዝሓመቐ እዩ መጀመርታ ዝፃወት። ከምኡ እንዳበልካ እቲ ቀዳማይ ዝበርትዐን ምስቲ ካልኣይ ዝበርትዐ ኣብ መወዳእታ እዩ ዝረኻኸብ። ሕጂ እቲ ስፖርት ሊደርሽፕ ኢልና ንፅውዖ ናብቲ ሕግታት እንድሕር ፈሊጥካዮ፣ እዚ እውን ሓደ ተራ ኣብቲ ምዕዋት ናይቲ ፀወታታት ነይሩ እዩ ማለት እዩ። ሕራይ፣ ተፃወትና ኸ ኣብዚ ከመይ ነይሮም? ማለት ምስቲ ናይ ምድላዎም ዝነበረ ውሑድ ግዜ ከመይ ነይሮም ኣብ ናይ ስነ ልቦናዊ መዳዮም? ብጣዕሚ ንፉዓት እዮም። ብጣዕሚ ንፉዓት ዝኾኑ ተፃወቲ እዮም ዘለውና፣ ዩኤልን ሳራን ማለት እዩ። ብጣዕሚ እዮም ተመስጊኖሞም እዮም፣ ኩሎም ፈትዎም ነይሮም። ካልኣይ እውን ዲሲፕሊን ሙሉእ ብሙሉእ ነይርዎም እዩ። ሕጂ ብጣዕሚ እዮም ኣፕሪሼት ዝገብሩና ነይሮም እቲኦም ኮሚተ ፕላስ እውን እቲኦም ኣሰልጠንቲ ናይ ካልኦት ሃገራት። ብጣዕሚ ኤርትራስ ከምዚ ኣይትመስለናን ነይራ፣ ኣብ ቴብል ኣፍልጦስ ካብ እዮም ኢሎም ብጣዕሚ ተገሪሞም እዮም ኣቢሎምና። ሕራይ፣ ኣብኡ ከለኻ እዞም ኮሚተ ካብ ኣምጻኻዮም፣ ኤርትራ ኣብዚ ውድድር እዚ ንምስታፋ ከመይ ዝበለ መስርሕ ሓሊፋ ናብቲ ውድድር እቲ ክትኣቱ? ብፍላይ ካብ ኣስመራ ኪጋሊ ምስ ኣተወት እንታይ እዩ ነይሩ ዘጋጠመ ነገር ዝነበርስ ኣብኡ ቁሩብ ንተዓዘብቲ መብርሂ። ሕጂ ኣብቲ ስለምንታይ ኢና ተወዳዲርና ኣብኡ እንድሕር ኢልና መጀመርታ፣ ኢስት ኣፍሪካ ሻምፒዮንሺፕ እንድሕር ልክዕ ከምቲ ንመጀመርታ ግዜ እንድዩ እቲ ፀወታ ተሰሪዑ። ሕጂ ኣብዚ እንድሕር ተፃዊትካ ኩሉ ግዜ ኣብቲ ናይ ሞሮኮ ወይ ሞሪሸስ ዝካየድ ፀወታ ናብ ኦሎምፒክ ዝእቱ ስለ ዘሎ፣ ስለ ዝኾነ ኣብዚ ናይ ግድን ኢኻ ትፃወት ትግደድ ማለት እዩ። ካልኣይ ኣብቲ ብድሆታት ዘጋጠመና ኣብቲ ናይ ምኻድ ኩሉ እቲ ፋይናንሻሊ ገለ ኩሉ ብጣዕሚ እዩ ብኮሚሽን ስፖርት ይኹን ብኦሎምፒክ ኩሉ ምትሕብባር ተቢልልና እዩ። ኩሉ መሳለጥያ ተገይርልና እዩ ኣብቲ ናብኡ ንኽንኸይድ ማለት እዩ። ግን ኣብቲ ገለ ገለ ነገራት ግን ምናልባት ናይ ሳራ ቁርደይ ኣብ ሚክስድ ንኸይትፃወት ወላ ኣብቲ ናይ ሲንግል ንኸይትፃወት እቲ ዳታ ዶኩመንት ኣብ ዓዲ እንግሊዝ ስለ ተቐመጥ ዝነበረ እቲ ናታ ፓስፖርት ብDHL ሰዲድና ኣለና ኢሎምና ኣስመራ ግን ተዳናጉዩ። ሕጂ ኣብኡ ምስ ተዳናጎየ እውን ገለ ገለ ዶኩመንት ግን ሒዝና ስለ ዝኸድና ኣብኡ ኣብዮምና እዮም ናይ ሳራ ንኽትኣቱ ዩኤል ጥራሕ እዩ ክሳተፍ ኢሎም ማለት እዩ። ድሕሪኡ ግን ተኣኪብና ኣብቲ ዝተገብረ ምይይጥ ኣርባዕተ ስለ ትፃወት ክልተ ግን ደሓን ስለ ዝበሉ ግን ብድምፂ ብልጫስ ንክትፃወት ተፈቒድላ ማለት እዩ። ተፈቒድልና ማለት እዩ። ራይ፣ እሞ ምስዚ ኩሉ ናይ ከምዚ ውረድ ደይብ ዝነበሮ ኤርትራ ኣብዚ ውድድር እዚ እንታይ ዓወታት እያ ኣምፂኣ? ኣብ ናይ ሚክስድ መጀመርታ ኣብ ናይ ዳብል ኢና ክንሳተፍ ሓቲትና። ኣብ ናይ ዳብል ሓደ ዩኤል ሓደ ስለ ዘሳተፍና ካልኦት ሃገራት ሸሸሞንተ እየን ኣዳልየን። ሸሸሞንተ ማለት ኣብ ዝተፈላለዩ ውድድራት ወይስ ኣብ ሓደ? ሸሞንተ ተፃወቲ ሒዞም እዮም መፂኦም። ገሊኡ ኣብ ዳብል የፃወትዎም፣ ገሊኦም ኣብ ሚክስድ፣ ገሊኦም ኣብ ቲም ፀወታ የፃወትዎም ነይሮም። ናና ዩኤልን ሳራን ሓደ ስለ ዝነበሩ ንዩኤል ዝኾነ ፔር ክንገብረሉ ኢልና ሓቲትና ማለት እዩ። ብዙሕ ኣይተቃወሙናን። ሓደ ናይ ሩዋንዳ ተፃዋታይ ጌርናዮ ማለት እዩ። እስካብ ኳርተር ፋይናል ንበፅሕ ንኩሎም እንዳሰዓሩ መፂኦም ማለት እዩ። ኣብ ኳርተር ፋይናል ግን ኣንጻር ሩዋንዳ ስለ ዝተጻወቶ እቲ ክጻወቶ ናይ ከኣለን። ልክዕ ዘ ሴም ቲንግ ንሳራ እውን ከምኡ ኣጋጢምና ማለት እዩ። ሳራ ምስ ሓንቲ ናይ ኡጋንዳ ፔር ኮይና ንኩለን ስዒረን መፅየን ኣንጻር ኡጋንዳ ምስ ተጻወታ ክትያ እውን ክትጻወት ኣይከኣለትን፣ ወላ እቲ ኮቻ እውን ኣይፍቀደን። በዚአን ተቢሉ። ንሕና ግን ኣብዚ እንታይ ኢና ዕላማ ኣብዚ ኣቲናዮ ኣብ ናይ ዳብል ለሚዶሞ ኣብ ሚክስድ ከም ንዕወት ርእሰ ተኣማንነት ንክሕድሩ ኢለ ኣብኡ ፑሽ ገይረ ክፃወቱ ኣፍቂደሎም። ዳሕራይ ናይ ሚክስድ ግን ዳርጋ ንኩለን 3-0 3-0 እንዳሰዓርና ኣብ መወዳእታ ክንዕወት ክኢልና ማለት እዩ። ኣንጻር ኡጋንዳ ተፃዊትና 3-0 ስዒርና ዋንጫ ወሲድና ማለት እዩ። ኣብ ናይ ደቂ ኣንስትዮ እውን ኣብቲ ቶርናመንት ኣብ ኣርባዕተ ምድብ እየን ነይረን። ጅሮኒ የካይዳ ማለት እዩ። ሓንቲ መን ሓለፈት እዩ። ካብ ኩለን ሓንቲ ምስ ሓለፋ እዩ ኣብቲ እስካብ ሽዑ ኖክ ኣውት ተጀሚሩ ማለት እዩ። ኣብቲ ኖክ ኣውት ሳራ ተመሳሳሊ ሪዛልት 3-0 ስዒራ ንሩዋንዳ ዋንጫ ክትወስዳ ትክኢላ ማለት እዩ። ወርቂ መዳልያ ክንሽለም ክኢልና። ከምኡውን ናይ UL ናይ ደቂ ተባዕትዮ ሲንግል ማለት እዩ። እሱ እውን ኣብ ሸሞንተ ምድብ እዮም ተመዲቦም። ሓደ መን ሓለፈ። UL ኣብ ምድብ A እዩ ነይሩ፣ ቀዳማይ ኮይኑ ሓሊፉ። ካብ ኩሎም እቲኦም ቀዳሞት ዝወፅዋ ሸሞንተ እውን ብኖክ ኣውት UL ኣንጻር ሩዋንዳ ኣብ መወዳእታ ብ3 ብ2 ስለ ዝተሰዓረ ካልኣይ ወፂኡ ማለት እዩ። ክልተ ዋንጫ ወሲድና፣ እቲኣ ካልኣይቲ እውን ብሩር ኣምፂና ማለት እዩ። ክልተ ወርቂ ማዳልያ፣ ሓንቲ ብሩር ማዳልያ። ሕራይ፣ ንኣብነት እዚ ኤርትራ ኣብዚ ቦኽሪ ዝተኻየደ ናይ ዞባና ውድድር፣ እዚ ዓወት እዚ ንስኻ ከም ኣባል ፌደሬሽን ከመይ ትሪኦ? እዚ ዓወት ብጣዕሚ እዩ ነቲ ስፖርት፣ ነቲኦም ኣፍቀርቲ ስፖርት ወላ ሕጂ ዝስልጥኑ ዘሎ ብዙሕ ሞቲቬት ኮይኑ ኣሎ። ስለዚ እዚ ዓወት እዚ ቀጻልነት ንክህልዎ እቲ ፌደሬሽን ኣበርቲዑ ኣብ ኩሉ ኣብ ዞባታት ይኹን ኣብ ሚኒስትርታት ዘሎ ክሰርሓሉ እዩ ዝፅዕር ዘሎ ማለት እዩ። ሕራይ፣ እሞ ነዚኣ ናይ ኤርትራ ኣብዚ ውድድር እዚ ከም ተወዳዳሪ ደይኮነት ከም ዕድምቲ እያ መስለኒ ተፀዊዓ ናብቲ ውድድር፣ ካብ ቃላትካ ከምኡ ሰሚዐ። ስለዚ እዚ ዓወታት እዚ ምምፅኡ ኣካየድቲ ናይቲ ውድድር ከመይ ጠሚቶሞ? ሓፈሻ ከም ምስሊ ኤርትራ ኣብቲ ዓውዲ እቲ ከመይ ትግምግሞ ወይ ካሳቶም ከመይ ርድኢቶም ነይሩ? ኤርትራ ከም ተሳታፊት እዮም ሓሲቦማ። ንሕና እውን ተዓዊትና ንመፅእ ወይ ኢና ዋላ እንተወሓደስ ኳርተር ፋይናል በፂሕና ኢና ንመፅእ እቲ ናትና መደብ ነይሩ። ፅዒሮም እዮም ተፃወትና። ኣብ መወዳእታ እውን እቲ ሪዛልት ብውሑዳት ተፃወቲ ዓቢ ሪዛልት ምስ መፀ ብጣዕሚ እዮም እቶም ኮሚተ ተገሪሞም። ኤርትራውያን ብጣዕሚ ሓያላት እዮም፣ ንፉዓት ኢኹም ኢሎም ተገሪሞም እዮም። እስካ ሕጂ እቲ ብኢንተርነት ይኹን ብካልእ ኮመንት ይውሕዝ ኣሎ። ብጣዕሚ ፅቡቅ። ፅቡቅ። ሕጂ ንኣብነት ግን ሕቶ ዘላትኒ፣ ወላ እዞም ኣብዛ ውድድር ዝተሳተፉ ዜጋታት ይኹኑ ኣብ ውሽጢ ሃገር ግን ሎሚ ዓመት ጥራይ ክልተ ውድድር ኣካይድኩም ነይርኩም። ሓንቲ ናይ ብምኽንያት መዓልቲ ናጽነት፣ እቲ ሓንቲ ኸዓ በቲ ፌደሬሽን ዝተሰርዐ ናይ ሻምፒዮን ውድድር። ስለዚ ኣብዚ ዘለዉ ተፃወቲ ንምንታይ ክጥመቱ ኣይከኣሉ? ንምንታይ ኢኹም ዝብል ዘለኹ፣ ኮታ እንድሕሪ ሓንቲ ጋንታ ክሳዕ ሸሞንተ ተሳትፍተ ነይራ፣ ኤርትራ ግን ብክልተ ተፃወቱ ጥራይ እያ ከይዳ ዘላ። እንታይ ስለ ዝኾነ እዩ? ኣብዚኣ ቁሩብ መብርሂ ምደለኹ። እወ፣ ሕጂ ንሕና እቲኦም ተፃወቲ እቲ ክልተ ግዜ ኣካይድና ኣለና። ሓንቲ ብምኽንያት በዓል ናጽነት፣ ካልኣይቲ እውን ኤሪትሪያን ሻምፒዮንሺፕ ኣብ ወርሒ መስከረም ትካየድ ማለት እዩ። ኣካይድና ልዕሊ ዕድመን ትሕቲ ዕድመን ኢና ነካይዳ እሳ። ተፃወትና ንፉዓት እዮም ወላ ኣብዚ ዘለዉ። ንሕና ግን በቲኦም ሒዝናዮም ንኸይድ ፅቡቕ ሪዛልት ክነምፅእ እሞ ኣብኡ ንኽንፍለጥ እምበር ከም መንበር ስለ ዝኾንና ኣብ ኢስት ኣፍሪካ ኣብ ITTF እውን መንበር ስለ ዝኾንና ኢና ኢልና ኢና ከድና። ተፃወቲ ሓቂ ዘረባ ተቢልና ኢና፣ ኣውሒድናዮም ኢና። ምናልባት ምስቲ ናይ ፌደሬሽን ዓቕምታት ርኢና፣ ውሒዶም እዮም። ኣብ ኔክስት ግን ተኣሪሙ ኣብ ሰለስተ ተፃወቲ፣ በርከ ኣብ ናይ ጋንታ ኣለና፣ ኣብ ናይ ዳብል ትፃወት ኢኻ፣ ኣብ ናይ ሚክስድ ትፃወት ኢኻ። ስለዚ እዚ ንኸነማልእ እንድሕር ኮይና፣ እቶም ቁፅሪ ተፃወትና ክንውስኾም ኢና። ሕራይ፣ ንኣብነት ግን ኣብዛ ውድድር ሕጂ ከምዛ ዝበልክያ፣ እተን ካልኦት ሃገራት ብቁፅሪ ብዙሓት ዝኾኑ ተፃወቲ ሒዘናኡ ምምፀአን፣ ወላ ነቲ ውድድር ክኸስባሉ ኣይረኣያ፣ ግን ሃገራዊት ጋንታ ኤርትራ ኸኣ ከምኡ ሒዛ ነይራ እንተትኸውን፣ ምናልባት ነተን ካልኦት መዳልያታት ድዩ ወይ ወናጩ ድዩ ኸኣ ሒዛተን ምመፀት ዝብል ግምት ኣሎኒ። ስለዚ ንመጻኢ ብምንታይ ክትሓዝ? ንመጻኢ፣ እዚ ፌደሬሽን ከምዚ ኣቐዲመ ዝሓበርኳ ኣብ 2016 ናይ 2 ዓመት ዕድመ እዩ ዘለዎ። ሕጂ እቶም ዝፃወቱ ዘለውን ሕጂ ዝስልጥኑ ዘለውን ብቕዓቶም ካብ ግዜ ናብ ግዜ እንዳበረኸ እዩ ዝኸይድ ዘሎ። ኣብ መጻኢስ ሙሉእ ተኣማንነት ኣለና። ኣብ ኣፍሪቃ ጽቡቕ ሪዛልት ኣምጺእና፣ ሳብ ቶፕ ከም ንመጽእ ብዙሕ ተስፋታት ኣለና። ሕራይ፣ እሞ እዚ ዓወት እዚ ዝመጸ ነዚ ፌደሬሽን እዚ መሓውራቱ ናብተን ብምሉአን ዘለዋ ንሱ ምስአን ዝሰርሕ ሚኒስትሪ ትምህርቲ፣ ሚኒስትሪ ምክልኻል፣ ከምኡ ድማ ላዕለዎት ትካላት ትምህርቲ ናብዚ ብምስፋሕ እንታይ ነገር ክሰርሕ ይኽእል? ምኽንያቱ ኣብ በኹሪ ውድድር ከምዚ ዝኾነ ውፅኢት እንተመፅዩ፣ ኣዝዩ ምስ ዝስራሓሉ ከዓ ክሳብ ብዓለም ኣብዚ ሕጂ እዋን ኣብ ናይ ኦሎምፒክ ወላ ናይ ዓለም ሻምፒዮንስ ኣብ ዝካየድ ናይ ቻይና፣ ኮርያ፣ ከምኡ እውን ጃፓን እዚኦም እዮም እቶም ኣዝዮም ዓብለልቲ። እሞ እንታይ ኣለኩም ሓሳብ? ሕጂ እቲ ስልጠናታት እዩ ሕጂ ከድህብ ጸኒሑ። ቁፅሪ ኣሰልጠንቲ ክውስኽ፣ ቁፅሪ ደያኑ እውን ክውስኽ። ሕጂ ኣብቲ ተሪፍና ዘሎ ዕማም፣ ተፃወትና፣ ኣብ ሚኒስትሪ ትምህርቲ ዝርከቡ፣ ኣብ ዝተፈላለየ ጨንፈራት ዝርከቡ፣ ዞባታት እውን ኢቭን ዝርከቡ ማለት እዮም። እቲ ስልጠናታት እንዳተዋሃበ ቁፅሪ ተፃወቲ ኣበሪካ እቲ ቶርናመንት ኣብ መንጎም ኮምፒቲሽን እንዳካየድካ ኢኻ ክንመፅእ መደባት ኣለና ማለት እዩ። ሕራይ፣ እሞ ብልጫታት ናይዚ ውድድር ኤርትራዊ ምስታፋ ዝነበሮ ብልጫ፣ ከምኡ ድማ ኣብዚ ውድድር እዚ ንክትሳተፍ ዝነበረ ብድሆታት ዝርዝር ኣቢልካ ክትነግረኒ። ብልጫታት ዝነበረ ከምዚ ቀዲመ ዝሓበርኮ፣ ሓደ እቶም ተፃወትቲ ናትና፣ ፅቡቅ ተመክሮ ዘለዎም እዮም። ናይ ሳራ ካብ ንእሽያ፣ ናይ 6 ዓመት ተመክሮ ኣለዋ። 6 ዓመት ሙሉእ ተፃዊታታ እያ ካብ ንእሽያ። ሕጂ ፅቡቅ ብልጫታት ኣለና ማለት እዩ። እዋ። ዩኤል እውን 3 ዓመት ተፃዊትዋ እዩ። መዓልታዊ 3 ሰዓት ትሬኒንግ ስለ ዝገብር፣ እቲ ብቕዓት ናይቶም ተመክሮ ናይቶም ተፃወትና ፅቡቅ ነይሩ። ካልእ እውን፣ እቲ ናይ ኣብ ኣሰላጥና እውን ኣብኡ ኣብቲ ቴክኒክ ወይ ታክቲክ ኢልና ንፅውዖ ቴክኒክን ታክቲክን ኣብቲ ፀወታ እዋን ቀልጢፍካ ርኢኻ ናይቲ ኣንጻር ተፃወትኻ ርኢኻ፣ ቀልጢፍካ ነቲ ተፃዋታይካ ናትካ ክትነግሮ ከለኻ እዚ እውን ሓደ ብልጫ እውን ነይርና እዩ። እዚታት ማለት እዩ። እቲ ብድሆታት እንድሕር መፂና ግን፣ ከምዚ ኣቀዲመ ዝሓበርኮ ናይ ቦታ፣ ሓደ እቲ ናብኡ ንምእታው ዝገበርናዮ ኣብቲ ሆቴል እውን፣ ሰዓት 3 ናይ ለይቲ ኢና ኣቲና። ነቲ ፀወታ እውን ወጋሕታ ንክጅምር ማለት እዩ ዕለት 30። ኣብኡ ቁርተይ ምድንዋያት ነይሩ እዩ። ካብ ኤርፖርት እውን ናብቲ ከተማ ናብቲ ናይ ሆቴል ንክትኣቱ ትራንስፖርት እውን ኣይተቐበሉናን። ምናልባት እቲ ኮሚኒኬሽን ነይሩ እዩ ምስኦም፣ ግን ኣብ ቀረብ ግን ኣይቀረቡን ፀኒሖም። ስለዚ እዚታት ተደማሚሩ ቁርተይ ኣቢልና ማለት እዩ። ኩነታት ኣየር እውን ክብድ ኢሉ እዩ ነይሩ። ካብዚ እውን ክትኸይድ ከለኻ እቲ ናይ ዕጥቂ ኣይተማልአን ነይሩ። ሕጂ እቲ ንመጻኢ እንዳተኣረመሉ ክኸይድ ዝግብኦ እዩ ማለት እዩ። እሱታት እዩ እምበር ብድሆታት ብዙሕ፣ ናይ ሳራ እዩ ኣጋጢምና ነይሩ እምበር እሱ እውን ምስ ተፈትሐ ብጣዕሚ በቃ እዚ ኩሉ ተፈቲሕልና ኣሎ ከሎ ንዕወት ኣለና ኢልና ስለ ዝፀዓርና፣ ተቢልናዮ ማለት እዩ። ሕራይ፣ እሞ እዛ ሕቶይ ናይ መወዳእታ እያ ናባኻ ዘቕርባ ዘለኹ። ንሱ ኸዓ እንታይ እዩ? ሃገራዊት ጋንታ ኤርትራ ኣብዚ ቦኽሪ ናይ ቀርኒ ኣፍሪቃ ውድድራት ከምዚ ኢላ ንመጀመርታ ግዜ ተሳቲፋ እሞ ኸዓ ብሓቂ ኣብዚ ዓውዲ እዚ ክትሪኦ ከለኻ ምስ ዘለዋ ተመክሮ ዓቢ ዓወት እዩ። ስለዚ መጻኢ መደብ ናይዚ በዚ ዲና ጠጠው ክንብል ወይስ ኣለና እዩ ገለ ራእይ ዝተለምናዮ? እወ፣ ሕጂ እቲ ራእይ ናይቲ ፌደሬሽን ኣብ 2024 ኣብ ኦሎምፒክ ምእታው እንዲ ነይሩ። ሕጂስ ዳርጋ እቲ ዓወታት ድሮ ካብ ጀመረ፣ እቲ ኣብ 2020 እውን ክነርክብ እውን ተኽእሎታት ክህሉ ይኽእል ይመስል። ኣብ ኣፍሪቃ እውን ኣለና ኔክስት ፀወታ ኣብ ሞሪሸስ፣ ድሕሪ እውን ኣብ ሞሮኮ ኣብኡ እውን ፅቡቕ ሪዛልት ክነምፅእ፣ ሓደ ካብቲ ናይ ቴብል ቴኒስ ፌደሬሽን ወጢንዎ ዘሎ ዕላማታት እዩ ሕጂ። ሕራይ፣ ኣብኣ ከለኹ ከልግበልካ፣ ምስዚ እዚ ሃገራዊ ፌደሬሽን ከመይ ኣሎ ዝምድናታቱ ምስ ናይ ደገ ከምኡ እውን ምስ ናይ ውሽጢ? ንኣብነት ነዚ ብምሉእ ከብል መሳለጥያታቱ ዝደልደለ ድዩ ወይስ ከመይ? እወ፣ ኣብ ዝምድናታት ብጣዕሚ ፅቡቕ ኣለና ምስ ሃገራዊ ፌደሬሽን፣ ምስ ሃገራዊ ኮሚሽን ባህልን ስፖርትን ኤርትራ፣ ምስ ኦሎምፒክ፣ ምስ ኩሎም ሚኒስትርታት ፅቡቕ ዝምድና ኣለና። ስለዚ ዝኾነ እንታሽሙስ ፅቡቕ ዝምድና ስለ ዘሎ ይማላእ እዩ። ቁርተይ ሕፅረታት ግን ንብረት ኣለና። ሕፅረት ናይ ራኬት፣ ናይ ቦታ፣ ኢቭን ናይ ኦፊስ እውን፣ ኣብኡታት እውን ቁርተይ ንዘራረበሉ ዘለና ክቀላጠፍ በዚ ሰዓት እዚ ይላቦ። ምስ ናይ ደገ ፅቡቕ ዝኾነ ዝምድናታት ኣለና። ኩሉ መንበር ኢና ኣብ ናይ ITTF። ኣብቲ ናይ መወዳእታ ዝኣተና ሃገር ኤርትራ እያ። ኣብ 2016 ናይ መወዳእታ ዝኣተወት ሃገር ኤርትራ ክትኮን ከላ፣ ኣብ ናይ ኣፍሪቃ እውን ሕጂ ንኻልኣይ ግዜና ኢና ንሳተፍ ዘለና። ኣብ ቀዲምና ኣብ ሻምፒዮን ኣፍሪቃ ተሳቲፍና ንምስታፍ ኣብኡ ዘዕግብ ውፅኢት ኣይረኸብናን። ዩኤል ግን ወዲ 13 14 ዓመት ስለ ዝነበረ ኣብ ዝሓለፈ ዓመት ፅቡቕ ሽም ሂቦምና ማለት እዮም። ሕጂ ኣብዚ ኢስት ኣፍሪካ ግን ሀይልና ጀሚርና ኣለና ማለት እዩ። ሕራይ እሞ በዚ ዓወት እዚ ንህዝቢ ዝኾነ መልእኽቲ እንተሊካ ድሕሪኡ ክዛዘም እዩ። መጀመርታ ንኩሎ እንኳዕ ኣብቅዓና ናብዚ። ሃገራዊ ኮሚሽን ባህልን ስፖርትን ኤርትራን ኦሎምፒክ ኮሚተ ከምኡውን ሚኒስትሪ ዜና፣ ሚኒስትሪ ትምህርቲ፣ ከምኡውን ንተዓወትቲ ዩኤል ሳራ። ሚካኤልን ሳራ መንግስተኣብን በዚ ኣጋጣሚ እንኳዕ ኣብዚ ኣብቅዓና። ከምኡውን ንወለዲ ዩኤል ቀፂሊ እንዳደወለ እቲ ቶርናመንት ከመይ ይኸይድ ኣሎ ኣብ ሰዓት ሰዓት እንዳደወለ እቲ ፎሎው ስለ ዝገብረና ዝነበረ ኣቦ ንሚካኤለ በዚ ሰዓት እዚ ከመስግኖ ደሊ። ካልኦት እውን ከም በዓል ሓበን ሓጎስ፣ ሓበን ሰሎሞን ኣብ ደገ ኮይኖም ርእሶም ገብሩ እንዳደወሉ ኣብኡ ሞቲቬት ገብሩና ነይሮም። ኣብዚ እውን ካብዚ እውን ፍፁም እማ እንዳደወሉ ስለ ዘተባብዑና ዝነበሩ በዚ ሰዓት እዚ ብሽመይን ብሽም ሃገራዊ ፌደሬሽን ሰደቓ ቴኒስ ኤርትራ ከመስግን እፈቱ። ሕራይ፣ የቐኒልና መምህር ስምኦን የማነ ስለ ግዜኻ። ደጊምና ኸዓ እንቋዕ ኣብዚ ኣብቅዓኩም፣ ንዝመጽእ ኸዓ ዝበለጸ ውጽኢት ናብ ዝበለጸ ደረጃን ብራኸን ንምነ። ክቡራት ተዓዘብቲ፣ ከምዚ ክትከታተልዎ ዝጸናሕኩም ናይ ሎሚ ዛዕባና ናይ ንዓወት ሃገራዊት ጋንታ ፌደሬሽን ሰደቓ ቴኒስ ኤርትራ ኣብ ኪጋሊ፣ ርእሰ ከተማ ሩዋንዳ፣ ካብ ዕለት 30 ሕዳር ክሳዕ 2 ታሕሳስ ክካየድ ዝጸንሐ ኣብኡ ተዓዊታ መጽያ። ብኡ ምኽንያት ምግባር ኢና ድማ እዚ ናይ ሎም ሰሙን ቃለ መሕትት ወዲብና ጸኒሕና። ስለ ምክትታልኩም ኣዚና ኢና ነመስግን። ዝመጽእ ዘሎ ሰሙንና ክንራኸብ ምስ ኩሎም ኣባላት ስቱድዮ ብምዃን ሰላም።